ህይወት ብዙሕ መልክዕን ገጻትን ዝሓዘት እያ። ልክዕ ከም ቀስተ ደመና ዝተፈላለየ ዓይነት ሕብሪ ዘለዋ፣ ግን ሓለ ሓሊፉ ብኸቢድ ደመና እትሽፈነሉ ኣጋጣምታት ተጓንፎታትን ዝሓዘት እያ። ሓደ ሓደ ግዘ ዘሐጉሱና፣ ሓደ ሓደ ግዘ ድማ ዘሕርቁና ዝተፈላለዩ ፍጻመ ዝሓዘት እንትትከውን፣ ዘይተጸበናዮ ከቢድ ክሕደት ካብ ሰማይ ወሪዱ ደመና ፈንጺሑ ኣባና ክውዕል ከደንግጸና ይኽእል እዩ። ይኹን እምበር ኣብዛ ዓለም ክንነብር ከለና ክሕደት ከም ዘጋጥም ፍሉጥ ነገር እዩ። ምስ ቤተሰብ፣ ምስ መሓዛኻን ፈተውትኻን ክኸውን ይኽእል። ግን ድማ ኣብዛ ዓለም ከም ክሕደት ዝኸፍእን ዝኸብድን ነገር የለን። እቲ ክሕደትስ ለካ ክሕደት ኣለዎ እዩ። እቲ ሓደ ክሕደት ከይበለየ ብኻሊእ ጥልመት ይትካእ። ልብኻ ሰይሩ ተስፋኻ ዘጸልምት ፍጻመ፣ ብፍላይ ብትኣምኖን ከም ሓውካ ኣቕሪብካ ብትሪኦን ሰብካ ክትጥለም እንተለኻ እቲ ዝኸፍአ ነገር ይኸውን። ልብኻ ናይ ዘለኣለም ቁስሊ ገዲፉ ክንዲ ዘሳቒ ሕማም ይኸውን። ከም ናተይ ህይወት ዘጋጠመኒ ግዜ ዘይፈትሖ ከቢድ በሰላ ኣብ ህይወተይ ገዲፉ ዝኸደ እዚ ጥራሕ ይመስለኒ። ዕድመይ ከባቢ 25 እየ ነይረ። ህይወተይ እንተቐየርኩ ኢለ ናብ ስደት ክኸይድ ምስ ቤተሰበይ እንዳተማኸርኩ ኣብ ምድላው እንዳሃለኹ እዩ ዝነበረ። ኣቦይ ካብ ካሊእ ሰበይቲ ዝወለዶ ሓው ኣለኒ። ንዕኡ ምንኣሱ ድማ ዋላ እኳ ምሳይ ናይ ስጋ ዝምድና ይሃልወና፣ ነቲ ወዲ ኣቦይ ግን ብእኡ ሓዉ ስለ ዝኾነ ኣነ እውን ከም ሓወይ እየ ዝሪኦ ዝነበርኩ። ንሱ እውን ስደት ከም ዝሓሰበ ኣጋጣሚ ፈለጥኩ። ቤተሰበይ እውን ምስ ዘይፈልጡ ሰብ ካብ ዝኸይድ ኢሎም ንዕኡ ምሳይ ክኸይድ ሓሲቦም ተሓጎሱ። ምኽንያቱ ድማ ምስ ኣካል ቤተሰብና ኮይኑ ዝዓበየ ስለ ዝነበረ እዩ እምነቶም ክዛይድ ዝኸኣለ። ኣነ እውን ውሽጠይ ምርግጋእ ፈጠርኩ። ኣብ ሓዘን ይኹን ደስታ ገዛና ኣይፍለን ዝነበረ፣ ሓቢርና ኢና ዝዓበና። ከም ሓደ ናይ ቤተሰብና ኣካል ኢና ንሓስቦ ነይርና። ንሱ እውን ምእዙዝን ንገዛና ዝግደስ ሰብን እዩ ዝነበረ። ካብ ኩሉ ንላዕሊ ድማ ንቤተሰብና ዝነበሮ ክብሪ ካብ ልቢ ክንፈትዎ ገይሩና እዩ። መዓስ ከም እንኸይድ፣ እንታይ ከም ዘድልየና ኩሉ ሓበሬታታትን ገንዘብን ኣዳሊና ድማ ጉዕዞ ኣተና። ንሱ ንዓይ ከም ሓፍቱ ክርእየኒ፣ ኣነ ዝበለኒ ሓሳብ ሰሚዐ ከም ኣሕዋት ተኸባቢርና ብሰላም ናብቲ ናብ ስደት ዓዲ ክሳብ እንበጽሕ ክንደጋገፍ፣ ኣነ እውን ከም መጠን ጓል ኣንስተይቲ ጸገም ከይጋጥመንን ከይበጽሐንን ኣብ ጉዕዞ ከይደክምን ድጋፍ ክኾነኒ ቃል ብምእታው ምስ ቤተሰብ ተሰናቢትና ኸድና። ኣብቲ ናይ መጀመርታ ጉዕዞና እንትደኽመኒ ብምሕጋዝ ከም ሓወይ ኮይኑ ኣብ ጎነይ ብምዃን ጽቡቕ ሓጋዚ እየይ ኮይኑለይ። ኣብቲ ጉዕዞ ዝርእየና ሰብ ከም ካብ ሓንቲ ማሕፀን ዝወፁ ክልተ ደቂ እኖ ደኣ እምበር ብርሑቕ ዝምድና ጥራሕ ክሳብ ክንድኡ ኣይንመስልን። ኣብ ከይዲ ጉዕዞና ዘይሓሰብናሉ ሃንደበታዊ ፈተሻታትን ምድንጓያትን ከምኡ እውን ብዙሓት ንህይወትካ ዘስግኡ መፍርሒ ነገራትን ኣጋጢሞምና ነይሮም። ከም ሓደ ኣካል ኮይንና ድማ ኩሉ ፈተናታትና እንዳሰገርና ዝተወሰኑ ምዕራፋት በጺሕና። ኩልና ሓቢርና ንስደድ ዝነበርና ኣብ ሓንቲ ስማ እኳ ብቕጥዑ ዘይሓዝናያ ሓንቲ ሓውሲ ገጠር ምስ በጻሕና፣ እስካብ ንዛረበኩም ንቁሩብ ግዘ ኣብዚ ዕረፍቲ ጌርኩም ጽንሑ ተባሂልና ክንዓርፍ ተጌርና። ኣብዛ ንእሽተን ዝኾነት ናይ ገጠር ከተማ ንኸይንጠፋፋእን ዝኾነ ጸገም ከይበጽሐናን ኢልና ብምሕሳብ ኣብ ሓደ ከባቢ ብርክት ዝበሉ መደቀሲ ዝነበርዎ መዕረፊ ስለ ዝነበረ ሓደ ሓደ ክፍሊ ብምሓዝ ኣተና። እዚ ምሳይ ከም ሓወይ ኮይኑ ዝኸደ ግና ሽንቲ ቤት ክጥቀም ድሕሪት ተሪፉ ስለ ዝነበረ እቲ ኩሉ መደቀሲ ተታሒዙ ጸንሖ። ስለዚ ከይንበታተን ንዓኺ እውን ገዲፈኪ ናብ ካሊእ ካብ ዝኸይድ ኣብቲ ንስኺ ዝሓዝክዮ ክፍሊ ሓቢርና ንሓድር ኣይሓይሽን ብምባል ኣብታ ኣነ ዝሓዝክዋ ክፍሊ ምሳይ ክድቅስ ሓተተኒ። ኣብቲ እዋን ዝነበሮ ቅንዕናን ኣተሓሳስብኡን ርእየ ድማ ምንም ከይተጓገኹ ሕራይ በልክዎ። እዚ ዝገበርኩሉ ምኽንያት ከም ሓወይ ስለ ዝሓስቦን ስለ ዝሓገዘንን ምንም ክገብረኒ እዩ ኢለ ፍጹም ስለ ዘይሰጋእኹን እዩ። ድራር በሊዕና ምስቲ ዝወዓልናዮ ዝቐነናዮን ጉዕዞ ደኺሙና ስለ ዝነበረ ናብ መደቀሲና ኣተና። ንሱ ኣብ ዓራት፣ ኣነ ድማ ኣብ ወንበር ኮፍ ኢልና ወግዒ ቀጸልና። ቅድሚኡ ተሰሚዑኒ ዘይፈልጥ ከቢድ ፍርሕን ናፍቖት ሕሉፈይን እናዘከርኩ ክበኪ ጀሚረ። ምኽንያቱ ካብ ገዛይ ንመጀመርታ ግዜ ይወፅየ፣ ንብዓተይ ግን ገና ናብ ስደት ትኸይድ ዘይኮነትስ ንዓመታት ኣብ ስደት ኣሕሊፋ ተስፋ ዝቖረጸት ክመስል ምውሓዝ ቀጸለ። ኣብ ሓደ ባሕሪ ጥሒልና ካብ ቤተሰብና ተፈላሊና ንጠፍእን ንመውትን ዘለና ኮይኑ ተሰሚዑኒ። ልበይ ብፍርሒ ደንገጸ። ኣምሪረ ድማ በኸኹ። ኣብ ጎነይ ኮይኑ ድማ ከበረታትዐንን ከጸናንዐንን ሞከረ። እንታይ ኮንኪ? ንምንታይ ክንድኡ ትጨናነቒ? ብምባል ክሓተንን ክሕግዘንን ጀመረ። ኣነ ግን ካብ ሞትን ካብ ቤተሰብን ንላዕሊ ከም ዘፍቅሮ ዘይነገርክዎ ዝመጻኹ ኣፍቃሪየ ናቱ ናፍቖት እዩ ዘንብዐኒ ዘሎ። ናይ ሰፈረይ መተዓቢተይ ብጣዕሚ ኣዝየ ዝፈትዎ፣ ግን ንሱ የፍቅሮ ዶ የፍቅሮን ዘይፈልጥ ኣፍቃሪየ ናፊቑኒ እየ ካብ ልበይ ዝበኪ ዘለኹ። ይኹን እምበር ሎሚ ጽባሕ ክዛረቦ እንዳበልኩ ከይነገርክዎ ስለ ዝመጻኹ ናፍቖትን ፍቕርን ተደራሪቡ እዩ ዘብክየኒ ዝነበረ። እዚ ኩነታተይ ምስ ረኣየ ዝተፈላለዩ ሓሳባት ብምምጻእ ከበረታትዐንን ተስፋ ክህበንን ጀመረ። እዚ ጅማሮ ደኣ እምበር ገና ናይ ጉዕዞና መወዳእታ ኣይኮነን። ብዙሕ ከቢድ ፈተናታት ካብዚ ዝኸፍአ ከም ዝጽበየና ዘሎ ምስ ሸፋቱን ደንደንቲ ልብን ክንፋለም ኢና። ኣብ ቅድሚ ሞት ደው ኢልና ክንገጥም ምዃንና። ስለዚ ጥንክር በሊ ብምባል ሓይሊ ከጥሪ ገበረ። እዚ ድማ ብሓደ ኮይንና ተደጋጊፍና ኢና ክንሰግሮ ዘለና። ኣጆኺ፣ ኣይትንብዒ፣ ኣይትብከዪ፣ ኣነ ኣብ ጎንኺ ኣለኹ ብምባል ሓቦ ከስንቐኒ ይጽዕር ነበረ። ሓደ ሕቶ ክሓተኪ ብምባል ናብ ዘይተጸበኽዎ ርእስቲ ወሰደኒ። ቅድሚ ሕዚ ኣፍቃሪ ነይሩኪ ዶ? ዋላስ ከመይ እዩ ሕሉፍኪ? ብምባል ካብ ጭንቀተይ ኣውጺኡ ከናግፈኒ ዝሓሰበ መሲሉኒ። ኩሉ ምሽጥረይ ብዛዕባ እቲ ዘፍቅሮን ምንም ዘይጀመርኩ ድንግል ምዃነይን ነገርክዎ። ልብኻ ዝሰብር፣ ሰውነተይ ዘርዐደ ሓደ መፍርሒ ዘረባ ተዛሪቡኒ። ካብቲ ዘለናዮ ናብ በረኻ እንትንወጽእ ብዙሕ ፈተናታት ከም ዘጋጥመና፣ ኣብቲ በረኻ ብዙሕ ሸፋቱ ከም ዘለውን፣ ፈቲና ከይፈተና ብግዲ ገንዘብ ከም ዝዘርፉናን ደቂ ኣንስትዮ ከም ዝዕመጻን ብምሕባር፣ ካብ ብዘይትፈልጥዮ ኣዕራብ ክብረ ንጽህና ክትዕመጺ፣ ኣነ ቤተሰብኪ ኣሚኖም ዝሃቡኒ እንተዝኾነልኪ ይሕሸኪ ብምባል ሃንደበት ንምእማኑ ብዘጽግም ተቐየረኒ። ሕልሚ ከይኸውን ኢለ ተጠራጢረ። ይኹን እምበር ሕልሚ ዝኾነ ጥራሕ እዩ ሕልሚ ኮይኑ ዝተርፍ። እዚ ዘረባ ግን ንፍጻመ ዝተዳለወ መሪር ጉዳይ እዩ ነይሩ። ብሓደራ ተቐቢለኪማ ነዞም ኣራዊት ኣሕሊፈ ይህበክን፣ ክብርና ክንሕሉ ግድን እዩ ብምባል ሓሳቡ ብዝበለጸ ኣጠናኺሩ ቀጸለሉ። ኣነ እውን ሰብነተይ እናንቀጥቀጠ ጌጋ ሓሳብ ከም ዝሓሰበን ከመይ ቤተሰበይ ከም ሓዋ ኣሚኖም ዝሃቡኻ ሓፍትኻ ከምኡ ክትገብር ኢልካ ትሓስብ ኢለ ካብ ተግባሩ ክቑጠብ ዋላ እኳ ክገብሮ እንተሓሰብኩ፣ ንሱ ግን ካብ ደቂቓ ናብ ደቂቓ ስምዒታቱን ገጹን እናተለዋወጠ ከፈራርሐኒ ጀመረ። ኣራዊት ኮይኑ ተሰሚዑኒ። ክልቲኦ ኣእዳወይ ኣጽኒዑ ብምሓዝ ናብ ሕቑፉ ኣእተወኒ። ኣነ ድማ ንኽገድፈኒ እናተዛረብክዎ ካብ ሕቑፉኡ ንምምላጥ ክብል ሙሉእ ሓይለይ ተጠቒመ ደፊኤዮ ክወጽእ እንትብል ኣርኪቡ ብጽፍዒት ገጸይ ምስ ወቕዐኒ፣ ምስቲ ድኻምስ ይኹን ምስቲ ዓቕሚ ጓል ሄዋን ጸረውረው ኢሉ ወደቕኩ። ናብቲ ዓራት ጎቲቱ ክሳብ ዘደይበኒ ክዛረብን ክቃለሶን ዓቕሚ ሰኣንኩ። ድምፂ እንተስሚዐ ክቐትለኒ ምዃኑ ኣፈራሪሑኒ። ኣብ ልዕለይ ወፂኡ ተኸመረ። ድምፂ ከስምዕ እንተበልኩ ኣፈይ ብኢዱ ዓቢሱ ብምሓዝ እቲ እከይ ተግባሩ ኣብ ልዕለይ ፈጸሞ። ክቃለሶ እውን ምስቲ ድኻመይን ነገር ጓል ሄዋን ምዃነይን ብቐሊሉ ተሸነፍኩሉ። ልበይ ዘይተቐበሎ ንነብሰይ ግን ጉልበቱ ተጠቒሙ ከም ቃሕትኡ ክገብረኒ ቀጸለ። ሰብነተይ ብመውቃዕትን ብዝፈጸመለይ ጾታዊ ዓመጽን ምስቲ ዝነበረኒ ድኻም ዓቕሚ ስኢነ ሓመምኩ። ቆልዓ ኮይነ ኣደይ ወቒዓትኒ፣ ኣቦይ ንምንታይ ወቒዕኽያ ኢሉ ክሳብ ሓዳር ክብተን በጺሖም ነይሮም። እምበር ኣቦይ ወቒዕኒ ኣይፈልጥን። ኣደይ እውን ብድሕሪኡ ዓው ኢላ እውን ተዛሪባትኒ ኣይትፈልጥን። ሕዚ ዝበጽሐኒ ጉድ ግን ወለደይ ክዝክር ገይሩኒ። መን ወቒዑኪ ዘይብሉ፣ ዳኛ ኣብ ዘይብሉ ከም ቃሕትኡ ክገብረኒ ሓደረ። ዘይወለደ ጨካን ከም ዝበሃል ክጻወሮ ዘይክእል ግፍዒ ኣብ ዝባነይ የውረደለይ። ነዚ ድማ እየ ኣብ መፈለምታ ዛንታይ ብዝኣመንካዮ ምጥላም ከቢድ እዩ ዝበልኩኹም። ናይ መጻኢ ዕድለይን ህይወተይን ብኻሊእ ከይኸውን ዓርሰይን ቤተሰበይን እምነት ብዘሕደርናሉ ሰብ ዝተበላሸወ ብምዃኑ፣ እዚ ኩሉ ዓመት ከም ሓወይ ኮይኑ ክቐርበኒ ድሕሪ ምጽናሕ፣ ኣብ መወዳእታ ህይወተይ ብኸቢድ ኣበላሽለይ። ንምዝራቡ ዘስክፍ ጭካነ ፈጸመለይ። እዚ ኩሉ ፈተና ሓሊፈ ናብቲ ዝተበሃልናዮ ቦታ በጺሕና። ይኹን እምበር ቤተሰበይ ብዛዕባ እቲ ዘጋጠመኒ ግፍዒ ስለ ዘይተዛረብክዎም ብጣዕሚ የመስግንዎን ኣመና የኽብርዎን ነበሩ። ካብቲ ዝነበሮም እምነት ንላዕሊ ግምት ሃብዎ። ኩሉ ስቃይን መከራን ተሸኪመ ኣውሮፓ ሃገር ኣትየ ዋላ ስርሐይ እንተጀመርኩ፣ ንሱ ግን ሕዚ እውን ኣብ ዝኸድክዎ ከም ጽላሎት ይስዕበንን ይኽተለንን። ስልኪ እንተቀያየርኩ ካበይ ከም ዘምጾ እንድዒ ይድውለለይ። እንዳደወለ ድማ ንራኸብ እባ፣ እታ ናይ ሓደ ግዘ ጥዕምቲ ምሸት ንድገመላ ብምባል እቲ ዘይሓወየ ቁስለይ እናደጋገመ ክጎድኣኒ ቀጸለ። ንቤተሰብ እንድሕር ተዛሪበ፣ እቲ ዝነበረ እምነቶም ናብ ቁጥዐ ተቐይሩ ናብ ምፍሳስ ደም ከይበጽሕ ሰጊአ። ቁስለይ ክኢለ ከይነብር ድማ እቲ ክርስዖ ዝደለኹ ህይወት ከም ጽቡቕ ኣጋጣሚ ክጥቀመሉን ስቕ ብምባልን ካባይ ብምርሓቕን ክሕግዘኒ ኣይከኣለን። ይኹን እምበር እቲ ስቕ ምባለይ ኣርሒቐ ምሕሳበይን ከም ዕሽነትን ከም ፍርሕን ቆጺሩ እናሰዓበ ቁስለይ ክጎድኣኒ ቀጸለ። ብርግጽ ኣብዚ ሕዚ እዋን ምስ ሓደ ዘፍቅሮን ዘፍቅረንን ሓዳር መስሪተ ኣዶ ሓደ ቆልዓ እየ። በዓል ሓዳረይ ድማ እቲ ካብ ግዘ ቁልዕነተይ ኣትሒዘ ብቕኑዕ ልበይ ዘፍቅሮ ዝነበርኩ ክንራኸብ ኢና ኢለ ብዘይሓሰብክዎ መንገዲ ተራኺብና። ኣነ ኣውሮፓ ምስ ኣተኹ ድሕሪ ወርሒ ደዊሉ ንሱ እውን ብሰላም ከም ዝኣተወ ነጊሩኒ። ካብኡ ጀሚርና ተራኺብና። ሓዳር ካብ እንገብር 4 ዓመት ኣቑጺርና ኣለና። ኣብ ሓዳረይ ጸገም ከይፈጥረለይ ብምሕሳብ እቲ ዝሓለፍክዎ ናይ በረኻ ግፍዓዊ ምስጢር ነፍቃሪየይ ኣየካፈልክዎን ኣይነገርክዎን። ስለዚ ቤተሰበይ ከይሰምዑ ክብል ሓዳረይ እውን እቲ ምሽጥር ከየበላሽወለይ እንዳበልኩ ኣነ ኣብ መንጎ ውሽጠይ ትሒተ እየ ዝነብር ዘለኹ። እንታይ ከም ዝገብር፣ ኣየናይ መንገዲ ከም ዝኽተልን ሓሳብኩም ኣካፍሉኒ ትብለና ኣላ ሓንቲ በዓልቲ ዛንታና። በጃኹም ናይ ማኪ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉላ። ሰሰናዩ።